ሰላም ክቡራት ተዓዘብ ቻናል ኢሎሚ ብፍሊ ዝበል አርእስቲ ሒዘ መፅእ ኣለኹ። ናብ ዝገዛ ሓደሽቲ ዝኾንኩም ሳብስክራይብ ላይክ ሸር ምግባር ጀምርዎ። ኣብ ስደት ብፍላይ ድማ ኣብ ከም ዓዲ እንግሊዝ ዩኬ ዝኣምሰሉ ሃገራት ሓዳር ምስራት ምዕቃብ ሓደ ካብቶም ዝዓበየ ብድሆታት ማሕበረሰብ ኮይኑ ኣሎ። መጻኢና እንዳጸልመተ ይጽልመተ ኣሎ ኢሎም ዝጭነቁ ሓዳር ክገብሩ ዝፈርሑ መንእሰያት ውሑዳት ኣይኮኑን። ሓዳር እንታይ ማለት እዩ? መሰረታዊ ትርጉሙ ቅድሚ ኩሉ ሓዳር እንታይ ማለት ምዃኑ ክንርዳእ ኣለና። ሓዳር ማለት ክልተ ሰባት ብፍቕርን ብኽብረትን ብናይ ሓባር ራእይን ተኣሳሲሮም ሓደ ሓድሽ ወለዶ ስድራ ቤት ዝምስርትሉ ቅዱስ ኪዳን እዩ። መሰረት ናይ ሓደ ህዝቢ እዩ። ጥዕና ዘለዎ ሓዳር ጥዕና ዘለዎ ስድራ ቤት ይወልድ። ጥዕና ዘለዎ ስድራ ቤት ድማ ጥዑይ ህዝቢ ይሃንጽ። ሓዳር ምስ ዝጠፍእ እቲ መንነትን ስሩን እዩ ዝጠፍእ። ስደት ንበይኑ በረኻን ፈታንን እዩ። ሓዳር ድማ ኣብቲ ናይ ስደት ቁሪ ክልተ ሰባት ነንሕድሕዶም ተሓጋጊዞም ዝሓልፍሉ ውዕውዕ ናይ ዕቁብ ገዛ እዩ። እቲ ክውነት ናይ ኮፍ ኢልካ ዝብላዕ መሰል እዩ። ብዙሓት ኣዋልድ ካብ ኣፍሪቃ ናብ ዓዲ እንግሊዝ ክመጻ ከለዋ ዘሎ ናብራ ኩሉ ቀሊል ኮፍ ኢልካ ገንዘብ ዝፈሰሉ ብዘይ ጻዕሪ ኩሉ ነገር ዝማልአሉ ይመስለን። እዚ ግን ናይ እምሮ ስእለን እዩ። ዩኬ ምስ መጻ ግን እቲ ናብራ ብስራሕን ብናይ ክራይ ገዛ ብናይ ደገ ወፃእን ጸቕጣትን ብናይ ክሌማ ጽልዋ ዝተመልኦ ምዃኑ ይርዳእ። እዚ ናይ ትጽቢት ክውነትን ፍልይ ድማ መንጎ ሰብኣይን ሰበይትን ዘይተደለየ ፍታሕን ምጥላምን ይፍጠር። ኣብ ዕግበት ጉዳይ እታ ጓል ዝደለኽዋ ኣይረኸብኩን ትብል እቲ ወዲ ድማ ክንዲ ዝፅዒረ ኣይመስገነትን ብምባል ይቕየም። ኣወዳት ነዚ ኩነታት እዚ ክርእይዎ ከለዉ ንምንታይ ደኣ ክንዲ ዝፅዒረ ሰብ ካብ ዓዲ ኣምፂዋ ኣብ መወዳእታ ፀርፍን ፍትሓን ዝኸውን ብምባል ሓዳር ምግባር ይፀልእዎ ይፈርሕዎ። ኣታዊ ገንዘብ ዋሕዲ እዩ እንዳበሉ ምስ ነፍሶም ክዕንን እዩ ክዛረቡን ይረኣዩ። ንዚ ጸልማት ዘሎ ስእሊ ክነብርሆ እንተኮይንና ክልቲኦም ወገናት ክሰማምዑ ዝግባእ ናይ ለበማት ፍትሕ ኣሎ። ብፍላይ ተነዋልድ ቅንዕና ኩነትን ተቐባልነት ስደት ናይ ስራሕ ቃልሲ ቦታ እምበር ኮፍ ኢልካ ዝብሉ ዕገነት ኣይኮነን። እቲ ወዲ ብፃዕሪ ዘምፅእ ክንዓቕሚ ዝፈቐደ ገይሩ እዩ እምበር ባንኪ የብሉ። ቅድሚ ሓዳር ምግባሮም ንኣዋል ዘይጭብጡ ተስፋታት ይውን እዮም። እዚ ጌጋ እዩ ካብ መጀመርታ ሓቅን ኩነትን ናይቲ ኣብ ዩኬ ዘሎ ናብራ ብንጹር ክነግርዎን ኣለዎም። ሓደስቲ መጻኢ ዘላ ጓልቲ ናይ ዓዲ እንግሊዝ ናብራ ክትለምዶ ግዜ የድልያ እዩ። ብፍቕርን ብትዕግስትን ሒዝካ ነቲ ኩነት ከም ተርዳእ ምግባር የድሊ። ብሓፈሽኡ ሓዳር ማለት ሃብታም ምስ ኮንካ ጥራይ እቲ ጅምሮ ናይ ምቾት ህይወት ዘይኮነስ ብሓባር ኮንካ ካብ ታሕቲ ተሃንጾ ናይ ህይወት ጎደና እዩ። ኣብ ስደት ሓዳር ዝፈርስ ዘሎ ብሰንኪ ገንዘብ ምውሓድ ዘይኮነ ብሰንኪ ዘይጭበጥ ትጽቢትን ዓቕሊ ምጽባብን እዩ። ስደት ቋንቋናን ኣከባብናን ክቕይሮ ይኽእል እዩ። ንልብናን ነቲ ክብሪ ናይ ሓዳር ባህልናን ግን ክቕይሮ ክንፈቕደሉ የብልናን። መጻእና ዘጸልመቱ በዓልና ተስፋ ክንቁርጾን ካብ ሓላፍነትናን ክንሃድም ከለና እዩ። ስለዚ መንእሰያት ኣሕዋትን ኣሓትን ተኣመንትን ተኸባብርነትን ብትሕትናን ብዓቕልን ሓዳርን ንመሰረት ስሩም መንነትን ድማ ነጸንዕ ይቐኒለይ። ቪድዮ እንተፈቲኹሞ ሸር ላይክ ግበሩለይ።